لومي المصنعوا فسمون نسخاتكم أصنعكم وياهم سلازي تقاللنا قد لومي كنت تقاللوينا يوحنس 10 كاب حدك 10 حدا زلو حسام مالتي كم زيبل شعو يسوس شدشت معالتي قدم فاسيغا نابتا نسو كاموتا زتنسو الازار زلوا نبيتانيا مص اب اخا درار غبرولو مارتاون تغلغل نبرت كابتوم مقامطو حدا خا الازاري مريم دما حدا نطري بزح زواغو قدي قبئي صوري ناردوس وسيدا بو غيرا اغار يسوس لخيت بصغر رساون درزتو تابيت كا بمعزات قدي قبئي ملئت كابتوم دق مزامرتو حدا اتكتحزو زلو يهوداس قرطاوي ودسمون غنا إذا قديك بإزي كما يقدان 300 دريم تشيطوس ندخاتات زي وحبله إذا زبالس سراء أصل زخونه ينبر ندخاتات حالي لو ما يكونن محفدا مسؤول نبرا كابت أبو زعاتو يلعل نبرا سلازي يسوس دخاتات سي كل ساعة مساخاتكم علو نعيقن كل ساعة يترخبونني خمومو نمعالتي كابري حاليات حدق قابلو دحرزي كاب أيهود بزوحات سب يسوس أبو مهلاو فليت أمتسو نتي كاموتات زتنسو الازار كريومبر مانتي يسوس طرايلو ما يكونن جمصو بزوحات ايهود بمكنيات الازار نخدو بيسوس يامنو نبرمو ليقاونت كهنات نا الازار دما كقتلو تماخرو بلنا نزخف لزي كان ببو خلوغو ازي باهي بلني اتي قدمي وحدات معالتات اب تحتي مريت تقابيرو زنبره سب كله بزعبو زارب كله بنيرو زاربولو زنبره سب نسو خونه احاتو كخوني لن زي حسبون زي تصبيون نجر اب هيوتو زخونه الازار بزعبا موتو ويدما بزعبا موت زي كونس بزعبا تنسايو كزرب كتسمع خولها كابزن لعلي زحقوس نجر يلن كابزن لعلي دما باهزب بالنجر يلن حق إذا قدسان تمالي مويتو زنبره تمالي ريسا زبحال زنبره أما أخلكا دويلو خطرين تريسا متصوعي زنبره هياو نابهي كاب ريسا نابهياو كغير كله كابزي زحقوس نجر يلن يسوس قويتاي ناربعة معالت قواهي حزن بخيات بقويتا يسوس ناب حقوس مستقيرة موت ناب هيوت مستقيرة اتبنيرو كنقرز انحة تاريخ العزار تاريخو بقويتا يسوس مستقيرة اتنيرو زبلك قال تدمسيسو اتزاربا نابتي قويتا كاموتا زتنسو العزار زلبل تلويتو خبرن قويتا يخون مبردو يردانا ينزق على زخنن ببوخولنا امين دساي بلن كتن ببوخولها خمان كاموتات زتنسو العزار تباهيلو كزرب كله ازي باهيب لك قطر حدا كنن ببوخولنا انتايبل شعو يسوس شدشت معالتي قدم فاسيغا نابتا نسو كاموتا زتنسو الازار زلوا ناب بيتانيا مصيبلنا غويتا يسوس قدم بعل فاسيغا نابتا نسو كاموتا زتنسو الازار زلوا ناب بيتانيا كم زمص ايو زقال زنغرنا زلو نزقال زي كننبب كولنا كم تقرا قال كننببو يبلنا از كننببو صنحنا قال عوشتو بزح ميسترا زحاز قالي نخلو دما بدقيقو خنريو سناي كويني سمعني يسوس غويتا امين ابزي كننببو صنحنا قال سلسته عبيت اقدستي حسابات አለው انا كنببو خلو تقدامي حساب انتي تبليا شدشت معالت قدم فاسيغا تبل كتكون كولا تخاليتي حساب فاسيغا تبليا تسالسيت حساب دما نابتا نسو كاموتا زتنسو الازار زلوا ناب بيتانيا مصيات بليا امين نزن سلست اقدستي حسابات بزرزر كنريوم ازيو اقداسي سلازخونه ببحده كنريوم امين أبقال أملا نقطة هاي ترفة ترجم اللوا آمين قويتا يسوع كريستوس يوت أخي ترفة أي بقى أي تتأفئن يزبلوي قويتا يسوع كريستوس بقى كاب زقال زحلفسي سماين مدرن كحلف زبلو اللوك عليزي سلازي أبزي يوحنس بأجات أمي كونن يسوع شدشت معالتي قدم فاسيغا نبيتانيا خمزمت أتصحيفنا يوحنس أبزي كونه إلو كم محلالفو زدليو أب ملغت سلازي زلو يسوس شدشت معالت قدم فاسيغا نابتي كاموتا زتنسو على زار زلو ناب بيتانيا مصيلو صحيفونا ازي حزنا زلنا كفلي بزعبا بعل فاسيغا بزعبا موتن تنساين ززارب كفلي نفس وكفنا بعل فاسيغا كنذكر كلنا بفلاي اتوم نمصحف قدوسنا صبوق غيرنا نصن سبات اب امرونا زمص سئللو حق ايده قدوسان مساين تلهم اسرائيلاويان نمجمرتا غيزي
نزبال عبي يوم أخبيرهم مو اندحر إلنا عب جبس خلو يوم نمجمر تاجزي نزبال زي عبي إلهمو نزبال نمجمر تاجزي كبعلو خلو كمزي لوم نبعلو وي كمزي عب زمن كريستوس زبعلو زنبرو نمذكرتا أيكونن عب إلهمو صبوك غيركم سمعوني إسرائيلاويان نمجمر تاجزي بألفاسيغا كبعلو خلو مذكرتا أيكون عود أمت أيكونن عود أمت سلزخونه يكونن زخبروه نيرو ناي موتن ناي هيوتن قداي نيرو إسرائيلاويان مجمر تاجزي نزبعل كام ناي جبس بارنت كيوت خلو يما عب إلهمو እግዚአብሔር ባዕሉዩ ንህዝቡ ከመይ ገይሮም ነትበዓል ፋሲጋ ከብዕሉ ከምዘለዎም በከመይ አገባብ እንታይ ክገብሩ ከምዘለዎም ኩሉ ነጊርዎ እስራኤላውያን ነዝበዓል ፋሲጋ ንመጀመርያ ጊዜ ከብዕልዎ ከለው ከምዚ ሕጂ ክብሎ ጸናሕኩ ነብዕሎ እትበዓል ናይ ምብላዕን ምስታይን አይነበረን ናይ ሞትን ህይወትን ጉዳይ ነይሩ አሜን ቅዱሳን በዓል ፋሲጋ ነቶም አባርነት ዝነበሩ ካሞት ናብ ህይወት ናይ ምስግጋር በዓል بخور زبالة كاب جبت خوك عخلو سالات دم جنشل دما اتناي موت ملأ نتوم نتدم تجنشل أب أفدقل الداتهم زلخيو حليفو زخدلو معالتيو بالفاسيقة سلازي اتا يسوع شدشتا معالت قدم فاسيقة تبلقال ازيا وسانيت قاليا اتا شدشتا تملاختنا يسوع نابتا شابئيت معالتي كاتو حنت معالتي وي حنت معرف كمز ترفو يا تملاختنا امين دو فاسيقة نتوم بعال زبعلو نحاقوس بعالي صبوك غيركم سمعون قدسان فاسيقة نتوم نتبعال زبعلو نحاقوس بعالي نتا التحرر جنشلقنا نيسقاي معالتي سلازي قدم فاسيغا زبل قال وسان قال حدا سب استردو امين يبل قدم اتغنشل فاسيغانا زخونه يسوس محرادو قدم تلخو مفصامو مالتي كبر نغويتا يخونو يسوس كمتا ابا الفاسيغا تحرد غنشل بجانا كحرد حنت معلتي وي حنت معراف كمزو ترفويو ازي خنببو زصنحنا قال زملاختنا غويتا يسوس بعلو اب يوحنس 10 كاب 10 شمونتا كمزيلو له انتايلو انا ننفسي بجاك حلفا مليسون كوسداي امو سلازي ابو يفقرني بعلي بجا زحلفا انبر كابايز وسداس يلبون بجاك حلفا سلطان اللوني مليسي خوسداون سلطان اللوني نزي تزاززي كاب ابو يتقبل كويبل سلازي يوحنس كونيلو يسوس شدشتا معالت قدم فاسيغا نابت نسو كاموتا زتنسو الازار زلو نابيتانيا مص الو صحيفونا نابتا نسو كاموت زتنسو على زار إلو بزعباتي كاموت زتنسو على زار زعافنا بقر قويتا يسوس قبل الموت سلطان كمزلو كري الناس لزدليو آمين أب قصر خلتن تايب لنا أب آخا درار قبرولو مارتاون تقلقل نبرد كابتوم مقامتو خا حدا خا على أزار يوب لنا نزقال كنن ببوخولنا كمن دنگرو انبيبنا يكن حلف يبلنا من يوز مسغويتا درار كبل تقميط زلون دحر إلنا اتقدم قرم معالتتات كابت حديرو زنبره حمام مويتو تقبيرو زنبره موتو بيسوس زتسعرلو الازاري مسغويتا درار كبل مسغويتا تقميط زلو اذا خخون يلو ز حسب مانم اينبره اذا معالتي نعل ازارن نبعل مارتان مريمن فليت معالتيا نبعل مريم تراي زيكونس نتوم مس يسوس تقمطو دق مزامرتو اذا معالت زيا فليت معالت زغبرانتاي اندحر إلنا نالا ازار مس مهلاوي اتمويتو زنبره هياو كوينو اما اخلوم كوفيلو مرعي نبعلوسي كابز زعبي حاغوس يلن يسوس غويتاي دق مزامرتو خونو اتوم نال ازار زفلطو كلاتهم نتي كاموت زتنس الازار كريو هولو انتام زريون دحر إلنا سرح غويتا ابيت غويتا سلطان غويتا ماننت غويتا ام زريو خبرن غويتا يكون الازار ماننت يسوس اب هيوتو تغلص اسبيو غويتا مانم كخحدو زيكل مانم آلو خبلو زيكل تأمراتيو اب قدم دق مزامرتو اب قدم مريمن مارتان كوم اون اب قدم توم نبعل مريمن مارتان كصنان علم زمصو غيرو حقيدو اتي اب هيوت الازار استغبر تأمرات بعلو بزعبا مان
ማንነት ጎይታ ኢየሱስ ይዛረብ ሰባትና አልዓዛር ክሪእዎ ኸለው ማዕረማዕሪ ንጎይታ ኢየሱስን ነትንሱ ዝገበሮን ኮላይም ዝርኢ ትሕቲልና ኣብ ቁጥር 10 11 ከይና ኸነንብብ ኮለና እንታይ ይብለና ብዙሓት አይሁድ ብምኽንያት አልዓዛር እናኸዱ በኢየሱስ ይኣምኑ ነበሩ ሊቃውንት ካህናት ንአልዓዛር ድማ ኸቀትሉ ተማኸሩ ይብለና ብዙሓት አይሁድ ብምኽንያት አልዓዛር እናኸዱ በኢየሱስ ይኣምኑ ነበሩ እሞ ሊቃውንትን ካህናትን ንአልዓዛር ታይገብሩ ተማኸሩ ክቀትሉ ይብለና እቲ ብምኽንያት አልዓዛር ትብል ቃል ወሳኒት ቃል ያ ቅዱሳን ሰባት ንአልዓዛር እናረአዮም ብጎይታ ኢየሱስ ዝኣምኑ ነይሮም ብጎይታ ከኣምኑ ዝገብሮም ነገር እንታይ እንደሐሪና እቲ ጎይታ ኣብ ህይወት አልዓዛር ዝገብሮ ተኣምራት እዩ ሰባት ብዛዕባቲ ካሞት ዝተንሳ አልዓዛር ክዛረቡ ኸለው ናይ ግድን እዩ ብዛዕባቲ ካሞት ዝተንስኦ ጎይታ ኢየሱስ ምዝራቦም ሓቀይዶ ብዛዕባ አልዓዛር ኣብ ዝተዘርበሉ ብዛዕባ ኢየሱስ ክርስቶስ ናይ ግድን ይኽዝረብ ኢየሱስ ክርስቶስ ጎይታይ ስራሕ ጎይታ ግብሩ ክርስቶስ ናይ ግድን ይኽዝንተው ኢየሱስ ጎይታይ ሞቱ ብህይወት ተቀየሩ አልዓዛር ምስራአዩ በቲ ነዚ ተኣምር ዝገበረ ኢየሱስ ይኣምኑ ነይሮም ኢየሱስ ጎይታይ ካብ 3:11 ብኮለና ማርያም ድማ ይብለና ሓደ ነጥሪ ብዙሕ ዝዋግኡ ቁዱይ ቅብኢ ጹሪ ናርዶስ ወሲዳ ብኡ ጌራ አጋር ኢየሱስ ለኸየት ብጸጉር ርእሳውን ደረዘቶ እታ ቤት ከኣ ብመዓዛት ቁዱይ ቅብኢ መልአት ካብቶም ደቀ መዛሙርቱ ሓደ እቲ ኸትሕዞ ዘለዎ ይሁዳ አስቆሮታዊ ወዲ ስምዖን ግና እዚ ቁዱይ ቅብኢ እዚ ከመይ ግዳ ን300 ድሪም ተሸይጡሲ ንድኻታት ዘይወሃበለ እዚ ዝበለሲ ይብለና ሰራቕ ስለ ዝኾነ ንድኻታት ሓሊሎም ኣይኮነን ማሕፈዳ ምስኡ ስለ ዝነበረ ካብቲ ኣብኡ ዝኣተወውን የልዕል ነበረ ስለዚ ኢየሱስ ድኻታትሲ ኩሉ ሳምሳኻትኩም ኣለው ንዓይ ግና ኩሉ ኣይትረኽቡን ኢኹም እሞ ንመዓልቲ ቀብሪ ሓልያት ያሕደጋበለ ድሕሪዚ ካብ ኣይሁድ ብዙሓት ሰብ ኢየሱስ ኣብኡ ምህላው ፈሊጦም መፁ ነቲ ካብ ሙታት ዘተንሱ አልዓዛር ክሪእዎ እምበር ምእንቲ ኢየሱስ ጥራይሎም ኣይኮኑን ዝመፁ ብዙሓት ኣይሁድ ብምኽንያት አልዓዛር ናኸዱ ብኢየሱስ ይኣምኑ ነበሩ እሞ ሊቃውንትን ካላት ንአልዓዛር ድማ ኸቀትሉ ተማኸሩና ጽቡቅ ጌርኩም ስምዕነ ቅዱሳኔ ከምቲ ጎይታ ኢየሱስ ንበዓል ማርያምን ማርታን ከምኡ ንአልዓዛር ዘፍቅሮም ዝነበረ ኣነው ነዞም ስድራቤት ኣዝየ ዝፈቶም ንበዓል አልዓዛር ከመይ ከም ዝፈቶም ክነግረኩም ኣይክእልኒ እዞም ሰባት ኩለንትኖኦም ንጎይታ ዝወፈዩ ስድራቤት እዮም ኣሜን ዶ ቅዱሳን ማርታ ነቶም ናብ ቤታ ዝመጹ ኣጋይሽ ከተገልግሎም ላዕልን ታሕትን ክትብል ኮላ አልዓዛር ድማ ምስቶም ኣብ ዙርያኡ ኮፍ ኢሎም ዘሎ በዓል ኢየሱስ ተቐሚጡ ነቶም ኣጋይሽ ብልዑስ ተይናበለ ጻውቶም ነይሩ ማርያም ድማ ኣምልኾ ህይወታ ስለ ዝኾነ ነቲ ህይወታ ዝሃበቶ ጎይታ እቲ ክቡር ዝኾነ ነገራ ኣብ ቅድሚ ኩላቶም ከተፍስስ ኮላ ንሪ ስምዑ ዝተገብረሉ ሰብ ከባቢኡ ኩነታቱ ኣይርኢን ንጎይትኡ ከምልክ ኮላ ኣሜን ዶ ዝተገብረሉ ዝፈልጥ ሰብሲ ሰብ ሓልዩ ጥቑ ኣይግድሾ ኣብ ዙርያኡ ዘሎ ኣይግድሾ ንኣምላኹ ጥራይ እግዚአብሔር ስሙ ይባረክ ዘምለ ማርያም ኣዝያ ተገርም ሰብያ ኩላቶም ኣብ ማዓዲ ተቐሚጦም ኮለው ነቲ ብዙሕ ዝዋግኡ ቁዱይ ቅብኢ ጹሪ ናርዶስ ወሲዳ እንታይ ጌራ በቲ ብዙሕ ዝዋግኡ ቁዱይ ቅብኢ ጌራ ኣጋር ኢየሱስ ለኸየት ይብለና ብጸጉር ርእሳውን ደረዘቶ ይብለና ማርያም ጽቡቅ ጌርኩም ቅዱሳን ይስምዑኒ ማርያም ነዚ ክትገብር ኮላ እቶም ኣብ ዙርያ ኢየሱስ ዝነበሩ ሰባት ኣይዓጀብዋን አሜን ነቲ ተፍቅሮ ኢየሱስ ፍቅራ ብዘይ ምኽልካል ኣብዚ ክትገልጽ ኮላይና ንርኢ ዘለና ማርያም ኣብዚ ነቲ ክቡር ዝዋግኡ ቁዱይ ቅብኢ ጹሪ ናርዶስ ጥራይ ኮነትን ኣብ እግሪ ኢየሱስ ኣፍሲሳቶ ማርያም ኩለንትን ኣያ ኣብ ቅድሚ ጎይታ ኣፍሲሳቶ ማርያም በቲ ቁዱይ ቅብኢ ጹሪ ናርዶስ ኣጋር ኢየሱስ እናለኸየት ብጸጉራ ርእሳ ጌራ ድማ ነእጋሩ ትደርዞ ነይራ ከምቲ ኩላሕና ንፈልጦ ንሓንቲ ጓል ኣንስተይቲ ጸጉራ ክብራይ ጽባቐይ እዩ ማርያም ነቲ ክቡር ዝኾነ ጎይታ ክቡር ነገራ ክትቦ ኾላይና ኣብዚ ንርኢ ዘለና ኢየሱስ ክርስቶስ ጎይታይ ኣነ ናይ ማርያም ኣምልኾ ክሪኦ ኸለኹ እዚውን ክውሕዶ እዩ ትብል በቃ እዚስ ክውሕዶ ትብል ኮይኑ ይስምዓኒ ቅዱሳኔ ንጎይታይሲ እዚ ሕጂ ዝገብረሉ
ዝገብረሉ ዘለኹስ ክውሕዶይ ካብዝን ለዓል ተዝገብረሉሲ በቃ ኣይምጸጎብኩን ትብል ኮይዲ ዝስማዓኒ ኣምልኾ ኣኽሪ ይኸለኹ ማርያም እቲ ክቡር ትብሎ ነገር ያ ንጎይታ ወፍያቶ ብናይ ኣይሁዳዊ ብናይ ይሁዳ አስቆርታዊ ገምጋም እንድሕር ከይና ኣዝዩ ዝኸበረ ነገር እዩ ማርያም ንጎይታ ወፍያቶ ዘላሲ በቃ እቲ ዝኸበረ ነገር እዩ ምስቲ ክቡር ዝኾነ ጎይታናን መድኃኒና ኢየሱስ ክርስቶስ ክነጻጸር ከሎ ግና እቲ ናትና ክቡር ነገር ንዕኡ ኣይምጥኖኒ አሜን እዚያ ጽቡቅ ጌርኩም ክትሕዙሉ ይደሊ ያለኹ እቲ ኣነ ንስኻትኩምን ክቡር ኢልና ንብሎ ነገር ነቲ ክቡር ዝኾነ ጎይታ ኣይምጥኖኒ ግን ጎይታ ንዓና እቲ ከምቲ ንሕና ክቡር ዝወፈናዮ ክንዱ እዩ ዋጋ ዝህቦ አሜን ዶ ክብሪ ንጎይታ ይኹን ዋላ እኳ ዘይምጥኖ ክነሱ ዋላ እኳ ንጎይታ ዘይምጥን ኣምልኾ እንተኾነ ጎይታ ግን በትናትና መለክዒ ዝወስዶ እግዚአብሔር ይመስገን አሜን ኣኽቢር ይዝሪዮ እቲ ዘገርም ግና ጎይታ ነትናትና ኣምልኾ ከም ጥዑም መዓዛይ ዘጭኖ ክብሪ ንጎይታ ይኹን ኣብ መጽሓፍ ኢዮብ 36:5 ከምዚ ዝብል ቃል ኣሎ እንሆ ኣምላኽ ስልጡን እዩ ግና ንሓደ እኳ ኣይንዕቕን ብሓይሊ ምስትውዓሉ ስልጡን ይብል አሜን ዋላ እኳ እዚ ነምልኾ ኣምላኽ ኣዝዩ ስልጡን ዓበ ኣምላኽ ተኾነ ብባህሪኡ ንሓደ እኳ ኣይንዕቕን ክብሪ ንጎይታ ይኹን ጎይታ ኢየሱስ ኣምልኾ ማርያም ኣይነዓቆን ኣምልኾኣ ባሂልዎ ተቐቢልዎ ጎይታ ሓሳብ ዘይሓበ ጎይታ ኢየሱስ ክርስቶስ ኣምልኾኣ ባሂልዎ ደስ እናበሉ ተቐቢልዎ ክነሱ ጎይታ ሓሳብ ዘይሓበ ካልኦት ደቀ መዛሙርቱ ዘይተዛረቡ ይሁዳ አስቆርታዊ እንታይሉ እዚሲ ከመይ ግዳ ን300 ድሪም ተሸይጡሲ ንድኻታት ዘይወሃብ በለ ይብለና ኣብዚ ኩላትና ጽቡቅ ጌርኩም ክሰምዑ ደስ ብለኒ ማርያም ናይቲ ዝነበርዎ ቤት በቲ ብዙሕ ዝዋግኡ ቁዲ ቅብእ ጽሩይ ናርዶስ መዓዝኡ ለዊጣቱ ያ አሜን ይሁዳ አስቆርታዊ ነቲ ኣምልኾ ከም ጥፍኣት ከም ኣድላይ ዘይኮነ ነገር ይርእዎ ይሁዳ ነቲ ጎይታ ዝተቀበሎ ኣምልኾ እዩ ኣብዚ ከነኣሶ ሁላ ንርኢ ዘለና ሎሙ ውን ጽቡቅ ጌርኩም ስምዑኒ ብዙሓት ከም ይሁዳ አስቆርታዊ ናቶም ነገር እምበር ናይ ጎይታ ነገር ዘይዓጦም ብዙሓት ኣለው ኣብ ዙርያና ይሁዳ አስቆርታዊ ከምቲ ዮሐንስ ዝጸሓፈልና ንድኻታት ሓሊሎም ኣይኮነን ነቲ ማርያም ንጎይታን መድኃኒአን ዝኾነ ኢየሱስ ዘወፈየቶ ክቡር ቁዲ ቅብኢ እዚ ከመይ ግዳን 300 ድሪም ተሸይጡሲ ንድኻታት ዘይወሃብ ኢሉ ሰራኢ ስለ ዝኾነ ንጥቕሙ ሓሲቡ ካብ ናይ ጎይታ ነገር ጥቕሙ ዘቀድም ሰብ ስለ ዝነበረ እዩ ከመይ ተሸይጡስ ንድኻታት ዘይወሃብ ኢሉ ትፈልጡ ዲኹም እዚ ኣብ ይሁዳ ዝነበረ መንፈስ ሕጅውን ኣብቶም ናይ ጎይታ ኢና ዝብሉ ነገር ግን ጥቕሞም ዘቀድሙ ብግልጽ ይሰርሕ ከም ዘሎ ማንኛውም ሰብ መን ብዘይገድስ ካብቲ ናይ ጎይታ ነገር ጥቕሙ ዘቀድም እንድሕር ኮይኑ ይሁዳ እዩ ስማዕ ደለኹ ጽቡቅ ጌርኩም ስምዑን ቅዱሳን ማንኛውም ሰብ መን ብዘይገድስ ካብቲ ናይ ጎይታ ነገር ጥቕሙ ዘቀድም እንድሕር ኮይኑ ይሁዳይ ቤት ኣምላኽ ተሐሚሳ ዘላኮ እታ ቤት ብናይ ይሁዳ መንፈስ ተተሓዘ ሰብ ስለ ዝመልአት ያ እዚ ሁሉ ኣብ ቤት ኣምላኽ ብምሕደራ ዝበኣሱ ስለምንታይ እንድሕር ኢልኩም እቲ ናይ ፓስተርነት መንበር ዝደልይዎ ስለምንታይ እንድሕር ኢልና ጥቕሚ ንገንዘብ ክብሉ እምበር ንጎይታ ከገልግሉ ንህዝቢ ክጓይሎም ኣይኮኑን ብሹመት ዝበኣሱ እግዚአብሔር ነዚ ናይ ይሁዳ አስቆርታዊ መንፈስ ካብ ቤቱ ብሽም ኢየሱስ ይንቀሎ አሜን ዝገርመኩም ይሁዳ እታ ብንእሽቶ ዝጀመራ ስርቅያ ክሳዕ ንጎይታ ምሻጥ ኣብጽሓቶ ጽቡቅ ጌርኩም ስምዑኒ ሎሚ በኣጉኡ እንድሕር ዘይኣሊናዮም እቲ ልዕሊ ጎይታ ነፍቅሮ ነገር ክሓንቀናዩ ከም ይሁዳ ድማ መጥፊእና ክኸውን ይሁዳ አስቆርታዊ እቲ ፍቅር ገንዘብ ከም ዘይመዛዝን ገይርዎ ገንዘብ ለሁለንትኑ ከም ዘዕወሮይና ኣብዚ ንርኢ ዘለና ይሁዳ ካብ ጎይታ ንላዕሊ ንድኻታት ዝሓሊ ስለ ዝኾነ ድዩ እዚ ከመይ ግዳን 300 ድሪም ተሸይጡስ ንድኻታት ዘይወሃብ ኢሉ ኖ ከምቲ ዮሐንስ ዝበሎ ብስም ድኻታት ክንግድ ክሰርቕ ስለ ዝደለ ጥራዩ ነዚ ጽቡቕ ዝመስል ሓሳብ ኣቕሪቡ ጽቡቕ ጌርኩም ቅዱሳን ስምዑኒ ጎይታ ክምለኽ ከሎ ዘይፈቱ
من اندحر إلنا ديابلوس تراي زي سمعان نسبالو قويتا كملو كله سبات نقويتا كملوه خلو كفصلو خلو كزمرلو خلو كشبشبولو خلو بعض يبلو من اندحر لكم ديابلوس تراي يهودا كم ديابلوس نتي نقويتا زقب أملوخو كسرق فتن كلوينا أبزن رئيزلنا هذا حتوس كحتكم قويتا يسوس نتهم عبيت أملاخ زشاتون زشايتون زنبرو كلاتهم كعبيت مقدس بجرات مساوت أمسي بأوجيرو موت تاريفهم دو ولا استمليسهم شقات كتيلهم قدسان قويتا يسوس بجراف الناقرفة صدق شرفتي دنكيلو نقولو بك كعبيت خرسان تاريخو مساوت أمسي بأوجيرو تاريفهم دم قدسان وات تاريفهم دم ولا كوانت زي تتحفنا إزوم قويتا بجراف زسوقوم سبات تمليسهم سرحهم كم زقصلو فلوتي لومون كم زي عين السبات عبيت أملاخ اللو اتوم قويتا زسوقوم كلاتهم اتزاقدسهم حدا نقر تراي نقدوم تقمم تراي يزاقدسهم نبيت أملاخ كموت أخلو كم لخو زي كونس كشقتو نتي زرخبو ترفي النحاسو بيوم زمتو كم زي عين السبات قويتا تمليخو اي تملخن قد يبلومن يوداس قرطاوي حدا خابزي أتومي مريم نتخبر نجرا نتخبر زخونة يسوس مسوفيته لعلمان نم زحمهم نمن يندحر إلنا نيوداس قرطاوي نمريم زي حمما نتا كبر نجرا تفس الزلا مريم زي حمما نمن يحميمو يندحر إلنا نيودا حميمو يودا أبزي نتي أبوشتو زحسبو زنبري تزاريبو نتي يوداس قرطاوي تزاربو قال سبات كسمعوه هلو تبقى غيركم سمعنا قدسان لو مغتنا قفو يخون بزقال زي لومي نتصاخطوص يخم انا قويتا بزمحارن بزح ነገር አለው በዝቃል زي ይሁዳ አብዚ ነቲ አውሽቱ ዘሐስቦ ዝነበረ ተዛሪቡ ነቲ ይሁዳ አስቆርታው ተዛረበው ቃል ሰባት ክሰምዕዎ ሆለው ነቲ ዝዛረበሉ መንፈስ ስለዘይፈልጡ አዚ ባሕዘብል ሐሳብ ኩሉ ይخول يم حقي د قدسان ጽቡቅ ዝመስል ሐሳብ it's a good idea بقى صبح حسابيو بتعم زدنق زغرم حسابي يهودا كبلو يخول يم موتيفو زي تردو سبات نتز زاربلو منفس زي مرمرو سبات كومو كبلو خول يم نتز زاربلو منفس زي فلطو ازيو بحزبل حساب كبلو يخول يم يهودا جن ابزنتاي زبل زلو اندحر إلنا نغويتا اذا عينت املخو ايغبا اكاني زبلو زلو نتن قويتا توفي نجر وسيديو بسم دخاتات كنجد حسيبون يرو قويتا جن نابي قط يخيد كم زلو سلزفلته بعلو ملاش كبو خلون دري أبزي وسيخ خبلوز دليو نتسبي انتايو نزي أخم كتسمعون زدلي زلخو يهودا صبوك غيركم بلي سمعوني يهودا مريم إندا سمعتيو نتز تزاربو زربا تزاريبو حق ايدو يوبا يهودا سي كلهم ناسمعوي تزاريبو نزربا مريم نيودا أسقرتاوي صبوك غيركم قدوسان سمعوني نعين السخاتكم كم نأجزابير أجلجاليهم تفلتوني نإيوب نباستر تيدي نتوم أبزن أجلجلكم كم نأجزابير أجلجلتيهم تريونا نحنا حسابات كنب كلنا كم نأجزابير سباتيهم نتحساباتنا كله توصدوا حق إيدا قدوسان مريم نيودا أسقرتاوي كم سراقي تفلتوني مريم نيودا أسقرتاوي كم نايقويتا أجلجالي ود مزمور وكم حواريات فلتو نتي يودا أسقرتاو تزاربو زربا كتسمع خولا زسمع سمعيت حسابو قدوسان رقص أيني مريم نتي يودا أسقرتاو تزاربو زربا مسمعت غير قادي غير خمتبل فلوت مغنياتهم كم تزكبلو زتسانحكو مريم بزعبا يودا أسقرتاو زلوا فلتت كاب نايقويتا ود مزمور ويو حواريا زحالفة كالي تفلتو نقر سلازيلو مالتي مبزحتي يجيزي عبيتا خريستيان عبيت أملاخ مسبرت زمت انبقار بخمزيو قويتا نيودا ملاش تزيهيبو نيرو من البات مريم نرئساخ توقس من نبرت نيرا كابزيك كفلي كنمهارو زلنا عبت مرتنتاي اندحر إلنا كابانا قروب حلف يوليوم عبيتيوم ممهرانيوم باستراتيوم كمزيوم إلنا نبلوم سبات سلتزاربونا حسابات سلزحابو اتز ززاربو زربا كل قنعيو كل جزي حكيو مالت هيكونا
لعلتي كاب دقن نسمعو دمصتات نلعلي نتي اوشطنا كوينو دمصو زسمعنا منفس كنسمع كم زلنا يو كاب زخفلي انا تماهيره يودا نتي مريم نتي ناي مريم مسوعه خدنقوم تغبؤو نيرو كام ناي مريم هيوت كمحار متغبؤو نيرو مريم زلوان غويتا كتوفي كولا يودا اسقورتاو دما كابت زكب ገንዘብ ታይገብር ነሩ ይሰርቅ ነሩ ይሁዳ በዛዕባ ጊዜያዊ ጥቅሙንበር በዛዕባ አምልኮ ምንም ግዲ ስለዚህ ብሎ ነቲ ጎይታ ተቀበሎ መስዋዕቲ ንሱ ከነአሶ ሆሎ ንሪ ስለዚህ ካዩ ይሁዳ ከምዛ ማርያም አብ ጥፍአት ከምዝ ገበረት ነቲ ናታ አምልኮ አናዓይሱ ካብት ንሳ ዝገበረቶ መስዋዕቲ ዝበልጽ ሐሳብ ከምዘለዎ ምስተዛረበ ጎይታ ባዕሉ አብ ክንድ ማርያም መልስ ይሂቦ يودا كواب زنتاي زبل زولو زغبر كيو سئل كايو زيتم ماخرنا زنبركي زبلص حساب ما حبناكي اتو زبلص املخو خمي مخانوسي مرعانا كنيرنا زبل ز عينتو ملختي كو زمحلالف زولو اتو غويتا زبولو ديو والاس يوداس قرتا زبولو يتحقي نمني خاطا امن وساننت አለው ስለዚህ ለዕል ዝኾነ ድምጺ ንናይ ጎይታ ድምጽ ፈሊና ክንፈልጦን ንዑኡ ጥራሕ ድማ ክንሰምዖን ክንአምኖን ከምዘለናይና ካብ ዝኽፍልን መሃር ጎይታ ነቲ حالاي فكار زمسل سراقي نصاوعيتو بغيزياوي طقمታት ዝሸጠ ይሁዳስ ቆርታው ክምልሰሉ ሆሎ እንታይሉ ስለዚህ ኢየሱስ ድኻታሲ ኩልሳ አምሳኻትኩም አለው ናአይ ግና ኩልሳ እንታይ ትገብሩኒ አይትረኽቡኒ ሆሞሞ ንመዓልቲ ቀብሪ ሓልያትያ ሕደጋ በለ ይብለና ዋው ድኻታሲ ኩልሳ አምሳኻትኩም አለው ማለት እዚ ዕድል ህጅውን አሎካ ማለት በሐቅ ንድኻታት ተሐሊ እንደሕር ኮይንካ ሎሙን አለው ጽባሕውን ከህሉ كسع غويتا زمص دخاتات አለው አነ ግና ኩሉ ሳ የለኹን ስለዚህ ማርያም ነዚ ጽቡቅ አጋጣሚ ተጠቂማ ናይ ልባ አብ ቅድመን ተፍሰሰት አይግረምካ ዝበለጸ ነገር ያጌራ እዩ አብዚ ጎይታ ዝብሎ ዘሎ ክብርን ጎይታ ይኹን ጎይታ አብዚ ይረዳአዮም አይረዳአዮም ጎይታ ነቶም ናቱ እንታይ ዝብሎም ዘሎ እንደሕርኢልና ክሳዕ ምሳኻትኩም ዘለኹ ከም ማርያም ናይ ልብኹም አፍስሱ ነዚ ህሞት ነዚ አጋጣሚ ተጠቀሙሉ ዝብሎም ዘሎ ጎይታ በዛዕባ አብ ቅድሚኡ ዝጽበዮ ዘሎ ነገር በዛ አጋጣሚ ክዛረቦም ኮሎይና አብ ዝኽፍል ንርኢ ዘለና ንመዓልቲ ቀብረይ ሓልያቶ እያ ሓደጋ በለ ይብለና ጎይታ አብዚ አብ ቅድሚኡ ሞት ከም ዘሎ እዩ ጎይታ ዝነግሮም ዘሎ ማርያም ንመዓልቲ ቀብሪ ሓሲባ አይኮነት ነቲ ብዙሕ ዝዋጎ ቆዲ ቅብኢን ኢየሱስ ለከያቶ ሓቀደ ቅዱሳን ማርያም ሲ ኖርማል አምልኾያ ንጎይታ አምሊኻቶ በቃ አውሽጣ ዝተሰምዓ ነቲ አውሽጣ ዘሎ እያፍሲ ማርያም ነዚ ክትገብር ኮላ አብ ልባ ስለዝመጸ ባህ ስለዝበላ ዝገበረቶ ጎይታ ግን ነቲ ዝገበረቶ ቆጽነዖ ኮሎ እንታይሉ ንመዓልቲ ቀብሪ ሓልያት ሕደጋ ክብሎ ኮሎ ንርኢ ክብርን ጎይታ ይኹን ጽቡቅ ጌርኩም ቅዱሳን ስሙዕኒ ሓንሳብ ገለገለ ነገራት ንምንታይ ከም ንገብሮም ካይፈለጥና ክንገብሮም ካይፈለጥና ንገብርና ክንገብሮም ኣብ ውሽጥና ስለዝደረኸና ንገብሮም እሞ እቲ ንዓና ኖርማል ዝመስለና فقاد أملاك كوينو نروحوينا كم زعن تاجات أميتات قتيمكم ده يفلت نأخم نورمال بحث لزبلكم أتحوي أنا استلمتها هم زجورا يفلت أنا جد بق أوشت كم لازمت عني إلكم قال تهبو ويزخون نجار تجبرو جن إجزابير فقادو خوين إجزابير فقاد كوينو يسألنا حتى زجوركم محاسب مالتي نماريام نتخبر قدي كبئي أبغري قويتا كتفسسو خلا نعافت إما يكبدا باهلوا بحاجو ساجيراتو كم ማርያም ንጎይታናን መድኃኒናን ባሂሉና በሐጎስ ክንገብሮ ኮለና ንሕና ዘይከበደና ንኻሎት አዚ ኸብዶም ኮሎንሪ ስለምንታይ ይኸብዶም እንደሕሪና ጽቡቅ ጌርኩም ስምዑኒ ንማርያም እቲ አምልኾ እቲ ዝሓበቶ ብሉጽ አምልኾ አይከበዳን ባሂልዋ ኖርማሊና አዚ አምልኾዚ ንአኹም ኖርማል ዝኾነ አምልኾ ምሽብሻብ ዲዩ እልል ምባል ዲዩ ምዝላል ዲዩ ኩሉ ተሳዓሲዕትኩም ንአኹም ኖርማሊ ንኻሎት ግን ይኸብዶም ስለምንታይ ይኸብዶም እንደሕሪልኩም ቅዱሳኔ ፍቅሩ ጎይታ ውሽጦም ስለዘይዛይደ አይትፍረድዎ ፍቅሩ ጎይታ እንደሕር ኣብ ልብና ሚዛኑ እንደሕር ደፊኡ ኩሉ ክንገብር ቀሊል ይዝኸውን እንደሕር ግና ንኻል ነገር ዘሎና ፍቅሪ ካብቲ ንጎይታ ዘሎና ፍቅሪ ዛይዱ ግና ከምዚ ናይ ማርያም ዓይነት መስዋዕት ክንስው አዝዩ አጸጋሚ ይዝኸውን ቅዱሳን ነዚ ያነ ካብ ዝኽፍል ዝተማሂረ
شعتن أسرتها دن تايبلسي دحرزي كاب أيهود بزوحات سب يسوس أبو مهلا وفليت أمتسو نتي كموتات زتن سؤال أزار كريومبر ما أنت يسوس تراي إلى ما يكونن زمتسو بزوحات أيهود بمغنيات الأزار ناخدو بيسوس يأمنو نبرو مو ليك أونتن كعناتنا الأزار دماغ قتلو تماخرو لنا أبزي بتعمي أقداس تمرتينا نمها بزوحات قويتا يسوس أبند الأزار مهلا وفليت نابتي يسوس زلو سفرا كم زمتسو نقويتا يسوسن نتي كموتا زتن سؤال أزار كريوم مسمتسو كابتزر إيو نجر سلعلة بقويتا يسوس يأمنو خمزو نبرو إزي إنم بوزلناك على زنجرنا قويتا يسوس صبوك غيركم قدسان سمعني قويتا يسوس بقال مريم مارتان ملئت مسددالو اتي زنبرن تسفا كسع زقحم على ازار مويتو كسع زقبر ملئت بصيحو هنا ساعت زنبرو سفرا كلت معلتي وسيخو زصنحلو قند مخنياتن بعر نزي خبرن قويتا يكون امين حنساب اب هيوتنا زخونو نغرات سلمنتاي يخونو خمزلو ملسخ يهلونا كيردانا يخلي علكم دو مساي قدسان بقال مريم محمام الازار نبيس محمام الازار نبيسوس مثل اخا الازار مويتوك ساعه زقبر غويتا ابت زنبرلو سفرا صنيح دحر 4 معلت مصي خا نعلى ازارات سيو الازار كونه بقال مريم مارتان سلمنتاي غويتا دونغي مصيو دحر غويتا يسوس نتي كغبرو زلو مسغبره ترديوم حقي دقدسان بقال مريم سلمنتاي غويتا كلتا معلت وسيخو ابت زنبرلو سفرا كم زصنحسي نعل ازار كموتات مسنتسو يترديوم بتزحلفو كونتات كحلفو خلو سلمنتاي بتزحلفو يحلفو خم زنبرو يفلطو اينبرون دحرغن كلتي اب هيوتم زخونه سلمنتاي كم زخونه بريهلهم እግዚአብሔር ስሙ ይባረክ ቅዱሳን اما اخلنا لومون بزتفلاليه معبلات تحلفو زلهم كتهلو تخوليهم بقى سلمنتاي بتتحلفو زلهم تحلفوهم زلهم زيترداكم كتكونوا تخولي كرداكم بقى زيترداكم كتكونوا تخوليهم ناب غويتا ياويهم ملس زسانكم لو حتوتات كلو يخلي دحرغن كرداكم لكا تبللو معلتي كم زمص انا بزغاطام زخنغركم فتو داويسن تايلوسي سرعاتاتك متان كمحارسي زچنق كانسي نسناي كوينو ليلو حنساب نسناي زي مسلولا نغرات بچنقت نحالفم ببخيات نحالفم بمكرا نحالفم نغرات አለው አሞዳታ ገና ለካ ነዚህ ኻትብሎ ነገራት ይኸውን ማለት ኢየሱስ ጎይታይ እግዚአብሔር ንዕላምኡ ንፍቃዱ ኽጥቀመልካ አዚ ሰናይ ሐቀይ ደቅዱሳኔ ዳርጋ ኩላህና ንጎይታ ተጠቀመልና ንብሎይና አሜን ዶ በቃ ረሲነ ለሁ ኢየሱስ ክርስቶስ ጎይታይ መብዛሕቲና ተጠቀመልና ክንብሎ ኾለና እዚ በዓል ቴዲ እዚ በዓል ኢዮብ ይርድኦም ይዝብሎ ዘለኹ ዘረባ እዞም ሕጂ ተወሊድና ዘለና እዞም ሕጂ ንዓቢ ዘለና እዞም ሕጂ ታተይልና ንጎይታ ንስዕቦ ዘለና ገና በዚ ነገር እዚ ሓለፍናን ዘለና ተጠቀመልና ጥራይና ንብሎ ዘለና ተጠቀመልና ክንብሎ ኾለና ነቲ ከኽፍለና ዝኽእል ዋጋ ሓሲብና ይኮናን ተጠቀመልና ንብሎ ሕሰቡ ንጎይታ ተጠቀመለ ክትብሎ ኾለኹም ነቲ ከክፍለካ ዝኽእል ዋጋ ኣብ ግምት እቲኻ ኸውና ኣለዎ ኢየሱስ ክርስቶስ ጎይታይ ወረ ገሊና ሰዓብ ክርስቶስ ምዃንና ዋጋ ከም ዘኽፍል እንዝንግዕ ብዙሓቲና ሓቀይ ቅዱሳን ፍቃድ እግዚአብሔር ብዙሕ ነገር ይዘጠቃልል መናሎ ሰምዓንሎም ማዓልቲ ፍቃድ እግዚአብሔር ብዙሕ ነገር ይዘጠቃልል መሕማም አልአዛር ፍቃድ እግዚአብሔር መሟት አልአዛር ፍቃድ እግዚአብሔር እዙን ፍቃድ እግዚአብሔር በቲ ብኽያት እቲ ጓሂ እቲ ሓዘን እንሓልፎ ነገራት ከይርዳአና ይኽእል ብዝተፈላለየ ኩነታት ክንሓልፍ ኮለና ክንገብሮም ዝግባአና እንታይ እንደሕር ኢልና ንጎይታ ክሳብ መወዳእታ እናመስገና ክንጽበዮ ጥራይ ዘሎና አነ ነዚ ተማሂረ ብዝሓለፍናዮ መከራ ነሕለፍ መጽሐፍ ቅዱስ ነቶም ንእግዚአብሔር ዘፍቅሩ ከምግሩን ተጸውዑ ነገር ኩሉ
ንሰናዮም ከም ዝድግፎ ንፈልጥና ዝበለ ሐዋርያ ጳውሎስ ስኡል ይኮነ ኣብ ጽቡቕ ጥራይ ይኮነ ነገር ኩሉ ንሰናይ ኻትብል በኺያት አሎ ሐዘን አሎ በዓል ኢዮብ ጥራይ ይኮኑን በብዙሕ ነገር ዘሐልፉ ዘለው አነ ንባዕሊ አነ ንእሽተ አገልጋሊ ናይ ጎይታሲ በብዙሕ ነገር በቃ በብዙሕ ነገር ይዘሐልፍ ብዙሕ ነገር ኣብ ህይወቴ ይመጽእ ክሳዓታ ጎይታ ዝብለሉ ነገራትሲ ብዙሕ ነገር ይመጽእ አገልጋሊ ምዃን ቀሊል ነገር ካይመስለኩም ንጎይታ ጨኪንካ ምስአብ ማለት ተራ ነገር ካይመስለኩም ጎይታ ኢየሱስ ክርስቶስ ስለምንታይ ርእሱ ይኽሓድ መስቀሉ አልኢሉ ደድሕረ ይስዓብ ከም ዝበለ ተረዲእኒ ንጎይታ ምስዓብ ምስ ጀመርኩ ተረዲእኒ ከገልግሎ ምስ ጀመርኩ ተረዲእኒ ወኪል ናቱ አምባሳደር ናቱ ኾይነ ክዛረብ ምስ ጀመርኩ ተረዲእኒ በዓል ማርታን ማርያምን ኮላይ አልዓዛር ጎይታ ኣብቲ ዝደልይዎ ሰዓት ስለዘይመጸ ንጎይታ ካብ ምስዓቡ ንድሕሪታ ይበሉን ከም ታብ ዝሓለፈ ሰሙን ዝርአናየ አልዓዛር ብጎይታ አሙኒ ሞይቱ አረ ሰባሎ ዲብ ዝሩም ቅዱሳን ዝሰምዓኒ ሰባሎ ዲ አልዓዛር ሲ ንጎይታ ሲ አሚኒዎ ይሞይቱ ሐሚሙ ስለዘይፈወሶ ኣብ ጎይታ ተቆጥዒ ይኾነን ሞይቱ እና እንዘዎ እና በኸየ ሞይቱ ብጎይታ አሚኑ ሞይቱ አሜን ዶ አነ ካብዚ ክፍል እዚ ዝተማሃርክዎ እዚ ብምንታይ ንሐልፍ ብዘይገድስ ክሳዕ ሞት እሙናት ክንከውን ከም ዘሎናየ ካብዚ ክፍል እዚ ተማሂረ ምስ እዚ ወሲኸው ክብሎ ዝደልየ ነገር እንታይ እዩ ኣብዚ ክፍል እዚ ጎይታ ንአልዓዛር ካብ ሞት ተንሲእዎ ፓስተር ቴዲ ኩሉ ግዜ ነዚ ሓሳብ ይዛረበሉ ብጣዕሚ ኢኻ ዝፎቶ ጎይታ ኢየሱስ ብትንሳኤ አልዓዛር ብዙሓት ከም ዝድሕኑ ስለዝፈለጠ ንአልዓዛር ተንሲእዎ ሓቀይዶ አነ ንስኻትኩምን ንጎይታ ክንስዕብ ኮለና ጽቡቅ ጌርኩም ስምዑኒ መንፈስ ቅዱስ ይዛረበና ዘሎ አነ ንስኻትኩምን ንጎይታ ክንስዕብ ኮለና ከምቲ ንአልዓዛር ዘተንስኦ ናተይ ነገርውን ከተንስኦልና ጥራይ ክንስዕቦ የብልናን ከተንስኦ ይከኣሎይ ነቲ ዝጨነወ ሬሳ ናብ ህይወት ክምልስ ብህይወት ከምብሮ ከም ዝከኣሎ ክትኣምን ክሳብ መወዳእታ በዚ እምነት ክትጸንዕ ይግባአካይ ጎይታ ግን ደስ ይልዎ ጥራይ ዘተስእ ተንሲኡ ዝሰርሖ ነገር ብኡኡ ጎይታ ዝኸብሩሉ ነገር ተኾይኑ ከተንስኦ ጥራይ ኢልካ ትስዕቦ የብልካ ኩልሳ ካብ ክልቲኡ ሓዲኡ ከኸውን ከም ዝኽእል ፈሊጥና በዚ ምርዳእ ንጎይታ ክንስዕቦ ይግባአናይ በዚ ምርዳእ እንድሕር ንጎይታ ንስዕቦ የለናን ኣዝዩ ሓደገኛይ ምኽንያቱም እቲ ክኸውን ኢልና ዝሓሰብናዩ ከይኮነ ከይተፈጸመ ምስ ተረፈ ምስ ጎይታ ክንኩሪ ካብ ገጹን ከርሕቐና ስለዝኽእል ማለት ስምዑ ቅዱሳኔ ከም ናይ ሲድራቅ ሚሳቅ ኣብዲነጎ ቆራጽ ስጉምቲ ክንወስድ ክልክእላልና ከምዚኦም ሰብዓብቲ ክንከውን ኣለና ኣነ ኢሎም ብጣዕሚ ዘገርሙ ሰባት እዮም ንሕና እቲ ነምልኹ አምላኽ እቲ ንሕና ህይወትና ክንውፍየሉ ተዳሊና ዘለና አምላኽ ኢሎሞ ካብዚ ጉህር ሓዊ ካብዚ ሸዓተ ዕጽፍ ዘንደድካዮ ሓዊ ከናግፈልና ከም ዝኽእል ነኣምን ኢና ዋላ እንተ ዘይፈተወ ደሓን በዚ መስዋዕቲ ኮይንና ክንሓልፍ እንድሕርፈት ድማ ደስ እናበለና ኣብቲ ጉህር ሓዊ ክንኣትው ኢና ኢሎም ኢየሱስ ክርስቶስ ጎይታ ነዚ ከም ዘድሕን እናፈለጥና ኢና ንመውት ኢሎም ስማ ጎይታ መድሓኒ ምዃኑ እናኣመንካ ትሞት ኣለካ ከም ናይ አልዓዛር ጎይታ ከም ዝፍውስ እናፈለጥካ ትሞት ኣለካ ተፈትዩ ይፈውስካ ተዘይፈትዩ ድማ ትኸይድ ንኽብሪ እግዚአብሔር ከም ንነብር ክንፈልጥ ኣሎና አሜን ዶ ደሓን ጎይታ ከም ዝገብረልካ ኢልካ እናዓሸኻ ተመላልሶ ክርስቲያን ደሓራይ ተሓታቲ ኢኻ ብነብሱ ኖ ትክክለኛ ወንጌል ክስበኽ ኣለዎ በቃ ከተንስኦ ይከኣሎዩ ተዘይተንስኦ ድማ ፍቃዱ ይኹን ፒሪድ ነዚ ኣነ ካብዚ ተማሂረ ዘለኹ ኢየሱስ ክርስቶስ ጎይታ ከም ሰዓብቲ ክርስቶስ ኩሉ ሰዓት ክንፈልጦ ዘለና ሓደ ነገር እዩ ንሱ ከዓ እንታይ እዩ ኣብ ህይወትና ብዘይ ፍቃድ ጎይታ ዝኸውን ነገር የለን አሜን ዶ ቅዱሳን ኣብ ህይወትኪ እዚ ክብል ከለኹ መስመርካ ዘተኻኸልካ ክርስቲያን ክትከውን ኣለካ ምስ ንጎይታ ብፍጽምና ትስዕቦ ዘለኻ ንጎይታ ዘቀደምካ ንጎይታ ኣብ ህይወትካ ዝሾምካ ሰብ ክትከውን ኣለካ አሜን እዚ ዝዛረቦ ዘለኹ ንመን ዝምልከት እንድሕሪልና ነቶም ንፍቃድ እግዚአብሔር ዝነብሩ ጥራይ ዝምልከት እዚ ከም ፍቃድካ ንዝነብር ሰብ ኣይኮነን ጽቡቅ ጌርኩም ስምዑኒ ኣብ ህይወትኩም እንድሕር በቃ ብፍቃድ አምላኽ ትመላለሱለኹም ኣብ ህይወትኩም ብዘይ ፍቃድ ጎይታ ዝኸውን ነገር የለን ነዚ ፈሊጥና ከምቲ ቃል አምላኽ ኣብ ኤፌሶን 5:10 ዝብለና ንአምላኽን ነቦን ስለኹሉ ነገር ስለቲ ሁሉ ተሓልፎ ዘለኻ ነገር ብስም ጎይታና ኢየሱስ ክርስቶስ ኩሉ ሰዓት እናመስገና ክንነብራለና አሜን ዶ ክሳብ መወዳእታ ብእምነት ንጎይታ ክንስዕቦ ኣለና
ካብዚ ክፍልዚ ብዙሕ ነገር ኢና ንመሃር ቅዱሳን ኣብ ቁጽሪ 11 እንታይ ብለና ብዙሓት ኣይሁድ ኣሜን ዶ ብዙሓት ኣይሁድ ብምኽንያት አልዓዛር እናኸዱ ብኢየሱስ እንታይ ገብሩ ነይሮም ይኣምኑ ነበሩ ይብለና ሊቃውንቲ ካህናት እዚ ባህ ስለ ዘይበሎም ነቲ ንምድሓን ምኽንያት ዝኾነ አልዓዛር ከኦትልዎ ተማኸሩ ይብለና እቲ ብምኽንያት አልዓዛር ትብል ቃል ወሳኒት ቃል እያ ኩላህና ድማ ክነስምረላ ይግባአና እዩ አሜን ብምኽንያት አልዓዛር ብዙሓት ብኢየሱስ እንታይ ይገብሩ ነይሮም ቅዱሳን ብኢየሱስ ይኣምኑ ነይሮም ሎም ጽቡቅ ጌርኩም ስምዑ ቅዱሳን እዚ መልእኽቲ እዩ ባይብል ስታዲ ጥራይ ኣይኮነን ቅዱሳን ጎይታ ንዓይ በዚ ብዙሕ ነገር ይምሂሩኒ ብዙሓት ጎይታ ኢየሱስ ኣብ ቢታንያ እንዳ እቲ ከሙታ ዘተንሱ አልዓዛር ከም ዘሎ ፈሊጦም እዮም ናብ እንዳ አልዓዛር መጽዮም እዞም ሰባት ናብ እንዳ አልዓዛር ዝመጹሉ ቀንዲ ምኽንያት እንታይ እንደሐርኢና እቲ ዝሰምዕዎ ወሬ ሓቂ ድዩ ኣይ ሓቅን ከረጋግጹ እዮም እቶም ናብ እንዳ አልዓዛር ዝመጹ ንኢየሱስን ነቲ ሞይቱ ተቐቢሩ ዝነበረ ጎይታ ድማ ዘተንሱ አልዓዛር ምስ ጎይታ ኮፍ ኢሉ ክሪእዎ ከለዉ እቲ በእንቶም ዝረኣይዎ ነገር ክሕድዎ ስለዘይከኣሉ እንታይ ገብሩ ነይሮም እቲ ዝረኣይዎ ነገር ናብ ኢየሱስ የምጾም ነይሩ ብኢየሱስ ከኣምኑ ይገብሮም ነይሩ ኢየሱስ ክርስቶስ ጎይታ ነቲ ህያው ምስክር ዝኾነ አልዓዛር እናረኣዩ ብዙሓት ብመን ይኣምኑ ነይሮም ቅዱሳን በቲ ናይ ትንሳኤ ጎይታ ይኣምኑ ነይሮም ሃሌሉያ እዚ ነምልኹ ኣምላኽ እዚ ቅዱሳን ናይ ትንሳኤ ጎይታ ዝጨነወ ሬሳ ናብ ህይወት ዘምጽእ ጎይታ ሃሌሉያ ናይ አልዓዛር ስም ጽቡቅ ጌርኩም ስምዑን ቅዱሳን ፕሊዝ ናይ አልዓዛር ስም ኣብ ዝጽዋዓሉ እዋን ናይ ጎይታ ኢየሱስ ስሙን እዩ ዝጽዋዕ አሜን ዶ ስም አልዓዛር ጸዊዕና ስም ጎይታ ኢየሱስ ከይጸዋዕና ሱቅ ክንብል ኣይንኽእልን ሓቀይ ዶ ምኽንያቱም ስም አልዓዛር ክጽዋዕ ዝገበረ ጎይታ ኢየሱስ ስለዝኾነ ሃሌሉያ አሜን ዶ ንብዙሓት ናይ መድሓን ምኽንያት ዝኾነ አልዓዛር ስም አልዓዛር ክጽዋዕ ዝገበረ ግና መን እዩ ጎይታ ኢየሱስ እዩ ሃሌሉያ ታሪኽና ዝቀየረ መን እዩ ጎይታ ኢየሱስ እዩ ሰባት ብዛዕባና ክዛረቡ ከለዉ ብዛዕባና ጥራይ ኮነ ተዛሪቦም ስቕ ዝብሉ ብዛዕባ እቲ ታሪኽና ዝቀየረ ህይወትና ዝቀየረ ነቲ ጣዕሚ ዘይብሉ ህይወትና ጣዕሚ ዝገበረሉ ኢየሱስ ንዕኡን ኮላ የልዕልዎም ኢየሱስ ክርስቶስ ጎይታ እዩ ንብዙሓት ናይ ምድሓን ምኽንያት ኮይኑ አልዓዛር ሃሌሉያ ኣነ ንስኻትኩምን ቅዱሳን ጽቡቅ ጌርኩም ስምዑኒ ልክ ከም አልዓዛር ምኽንያት ምልክት መሰኻኽር ክንከውን ናብ ምድሪ ዘሎና ዝሰማማዕ ሰብ ኣሎ ዲ ምልክት ይኻስኻ ንስኺ ምልክት ይኺ ኣሜን ዶ ኣነ ንስኻትኩምን ልክ ከም ናይ አልዓዛር ምልክት ሓውልቲ ክንከውን መሰኻኽር ክንከውን ናብ ምድሪ ዘለና ስምና ክለዓል ከሎ ልክ ከም ናይ አልዓዛር እቲ ጎይታ ኣብ ህይወትና ዝሰርሖ ስራሕ ምሱ ዘይለዓል እንድሕር ኮይኑ ሰባት ንዓናሪኦም ዕቤት ጎይታ ስራሕ ጎይታ ማንነት ጎይታ ኣብ ህይወትና እንተዘይሪኦም ምድሓና ዕላምኡ ይወቅዕ የለን ሰባት ንዓናሪኦም ዘይባረኹ እንድሕር ኮይኖም ሰባት ንዓናሪኦም ንጎይታ ምስጋና ዘይምጹ እንድሕር ኮይኖም ምድሓና ዕላምኡ ሸቱኡ ይወቅዕ የለን ጎይታ ንዓይና ንዓኻትኩምን ከድሕነና ከሎ ንዓና ጥራይ ሓሲቡ ይኮነና ድሒኑና ኩሉ እቲ ጎይታ ኣብ ህይወትና ዝገበሮ ኮነ ዝገብሮ ኩሉ ዕላማ ኣለዎ ጎይታ ኢየሱስ ንአልዓዛር ካብ ሞታ ዘተንስኦ ንምርኢት ኣይኮነን ሞታ አልዓዛር ኮነ ትንሳኤዩ ከምዚ ክንሪኦ ጸናሕና ዕላማ ነይርዎ ኩሉ ኣብ ህይወትና ዝኾኑ ነገራት ዕላማ ከም ዘለዎም ኢና ካብዚ ክፍሊ ንመሃር ኢየሱስ ጎይታ እዩ ዋላ እኳ ብዙሓት ነቲ ካብ ሞት ዝተንስአ ክሪኡ ኢሎም ይመጹ እንተነበሩ ንአልዓዛር ድሕሪ ምርኣዮም ብኢየሱስ እዮም ዝኣምኑ ነይሮም ኣሜን ዶ አልዓዛር ተባሂሉ ክጽዋዕ ከሎ ምስቲ ስሙ እቲ ጎይታ ኣብ ህይወቱ ዝገበሩ ኣብ ግብሪ ኣብ ስራሕ ኣምላኽ እዩ ዝዝረብ ብዙሓት ከዓ ነዚ ሰሚዖም ናብ ጎይታ ይመጹ ነይሮም ብጎይታ ድማ ይኣምኑ ነይሮም ኢየሱስ ጎይታ እዩ ኣብዚ ከይተዛረብ ኩሉ ክሓልፎ ዘይደልዮ ክልተ ኣገደስቲ ሓሳባት ኣለዉ ነዚ ሒዝኩም ላይ ክትወጹ ብጣዕሚ ደስ ብለኒ እቲ ቀዳማይ ሓሳብ እንታይ እዩ ምስማዕ ዝብል ሓሳብ እዩ ቅዱሳን እቲ ካልኣይ ሓሳብ ድማ ምእማን ዝብል ሓሳብ እዩ ቅዱሳን እዚ ኣብ ላዕሊ ክንሪኦ ጸናሕና ምድሓን ኩሉ ክኸውን ዝኽኣለ እቲ ስራሕ ጎይታ ስለ እተነግረዩ ዝሰማማዕ ኣሎ ዲ ቅዱሳን ስራሕ ጎይታ እንተዘይንገር ነይሩ ዝና ጎይታ ናብ ኩሉ ዓዲ ተዘይወጽእ ነይሩ እዚ ኩሉ ምድሓን ኣይምኾነን ነይሩ
نيرو اتوم ناب يسوع زمصو سبات بزعبات غويتا اب هيوت الازار زغبرو نجر انت زي سمعو نيروم ناب امنت ايممصو نيروم بزعبا مسمع كزارب كله اتمزراب زبل حساب او يتقاللي نسخاتكم حجي نا عينتاي تغبرون لهم تسمعون زلهم يزارب سلا زلخو يخم تسمعون زلهم ايكون دي قدساني هالو حدا سبالو بزعبا مسمع كنزارب كلنا مسمعون ابت مزراب يتقاللي ابز خفلي اتمسمع زمصو وصيتينا نري زلونا بزوحات ناب اندال ازار كمصو زغبروم ነገር እቲ ዝሰምዕዎ ነገር ቃል አምላክ እምነት ከምስማ ከምዝመጽ ይነግረናይ ሰባት ክሰምዑ ነግድን ክንዛረባሉና ሎማ ነዚ ከስምሮሉ ደለ ዘለኹ ሰባት ክሰምዑ ነግድን ክንዛረባለና ሰባት ከአምኑ አንንስኻትኩምን ግብር ጎይታ ከነዘንቱ አለና ብዛባቲ ጎይታ ቢወድና ዝገበሮ ሐቀኛ ምስክርነት ክንዛረብ አሉና ሰባት ምስክርነትና ምሰምዑ እትቀዳማይ ዝገብሮ ነገር እንታይ እንደሕሪና ምስክርና ክሳዕ ክንዴ ሐቅ ከም ዝኾነ ናብ ምጽራይም ዝኣቱ ናተይ ናታትኩም ስራሕ ምዝራብ ጥራይ ነቲ ካልእ ስራሕ ንጎይታይና ክንሓጎ ዘሎና ኢየሱስ ጎይታይ ኣነ ንስኻትኩምን ጎይታ ከም ምልክት ኣብዚ ምድሪ ኣቐሚጡና ኣሎ ስለዚ ዝና ኢየሱስ ስራ ኢየሱስ ነውሪ ስራሕ ጎይታ ሙራ ስራሕና ስራሕ ጎይታ ሙራዩ ስለዚ ብዛዕባና ምዝራብ ሓዲግና ብዛዕባቲ ታሪኽና ዝቀየረ ጎይታ ንዛረብ ጎይታ ኢየሱስ ብነገር ኩሉ ይባረኩም ጸጉኡ ይባረኩም ኣብዚ ወዲ ኣለኹም